ኣቐዲሙ ንዘጋጠመ ናይ ቴክኒክ ጸገም ይቕሬታ ንሓትት ዝኸበርኩም ተዓዘብትና፣ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 25 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ብቐንዲ ኣርእስታቱ ክፍልም። ኣህጉራዊ መዓልቲ ሕማም ቲቢ ብደረጃ ሃገር ንመበል 26 ግዜ ተዘኪራ። ዝሑል መኽዘን ኣለቡ ኣገልግሎት ምጅማሩ ኣብ ምዕቃብ ሕርሻዊ ፍርያት ልዑል ኣስተዋጽኦ ይገብር ኣሎ። ቻምፒዮን ክለባት ኩዕሶ እግሪ ኤርትራ 2024 ብድሙቕ ስነ ስርዓት ተዛዚሙ። ሰራዊት እስራኤል ኣብ ወሽመጥ ቓዛ ኣብ ልዕሊ ዝርከብ ክልተ ሆስፒታላት መጥቃዕቲ የካይድ ከም ዘሎ ተጋዊሑ። ፕሬዚደንት ሰርቢያ ሃገሩ ናብ ኪዳን ሰሜን ኣትላንቲክ ኔቶ ከም ዘይትጽንበር ኣፍሊጡ። ኣብ ናይጄርያ ተጨውዮም ዝቐነዩ ኣስታት 300 ተምሃሮ ናጻ ተለቒቖም። ዝርዝር ዜና። 24 መጋቢት ኣህጉራዊ መዓልቲ ሕማም ቲቢ፣ ብርግጽ ንሕማም ቲቢ ከነጥፍኦ ንኽእል ኢና ብዝብል ቴማ ብደረጃ ሃገር ንመበል 26 ግዜ ተዘኪራ። ኣብቲ ኣብ ኣዳራሽ ሃገራዊ መኮሲ ሆስፒታል ኦሮታ ዝተገብረ ስነ ስርዓት፣ ሓላፊት ምቁጽጻር ቲቢን ደዌን ሲስተር ህይወት ንጉሰ፣ እቲ ናይ ዝኽሪ መደብ ሕማም ቲቢ ንምጥፋእ ኣብ ዝካየድ ጻዕሪ ዝያዳ ሓላፍነት ዘሰክም ምዃኑ ብምሕባር፣ ሚኒስትሪ ጥዕና ምስ ናይ ስራሕ መሻርኽቱ ተሓባቢሩ ዝውጥኖ መደባት ንምስማር ብውህደት ክዕየ ጸዊዓ። መጠን ሕውየት ሕማም ቲቢ ኣብ ሃገርና 94 ሚእታዊት ከም ዝበጽሐ ዝሓበረት ሲስተር ህይወት፣ 34 ሚእታዊት ካብቶም ዝልከፉ ኣባላት ሕብረተሰብ ዓዳውያን ሓካይም ብዘካየድዎ ምክትታል ከም ዝርከቡ ብምጥቃስ፣ ኣብቲ ሚኒስትሪ ጥዕና ዘመናዊ መመርመሪ ብምትእትታው ዘካየዶ ዘሎ ጻዕሪ ንዝገብርኦ ዘለዋ ኣበርክቶ ሞጊሳ። ወኪል ቤት ጽሕፈት ውድብ ጥዕና ዓለም ኣብ ኤርትራ ዶክተር ኖንሶ ኤጆፎር ኣብ ዘቕረቦ መልእኽቲ፣ ብመሰረት እዋናውያን ጸብጻባት ኣብ ዞባ ቀርኒ ኣፍሪቃ ኣብ 2022 ኣስታት 2.5 ሚልዮን ህዝቢ ዓለም ብሕማም ቲቢ ከም ዝተለኽፈ፣ ብጠቕላላ ድማ 424,000 ከም ዝሞቱ ብምጥቃስ፣ እዚ ኣሃዛት እዚ ነቲ ለብዒ ንምግታእን ንምክልኻልን ዘላቕን ኣድማዕን ሓበራዊ ጻዕሪ ከም ዘድሊ ዝእምት ምዃኑ ኣገንዚቡ። ኣብ ሚኒስትሪ ጥዕና ሓላፊ ኣሃዱ ምብህሃል፣ ጎስጓስን ስልጠናታትን ኣቶ ኣማኑኤል ግርማጽዮን ድማ፣ ኣብ ውሽጢ ስድራ ቤትን ሕብረተሰብን ዝግበር ምብህሃል ኣብ ምብራኽ ንቕሓትን ሜላታት ምክልኻልን ውጽኢታዊ ስለ ዝኾነ ክድፍኣሉ ብምዝኽኻር፣ ትካላት ትምህርቲ ብቐጻሊ ክጉስጉሳ ኣተሓሳሲቡ። ኣብቲ ዕለት ካብ 13 ንኡስ ዞባታት ማእከል ዝተዋጽኣ ኣዴታት ውድድር ሓፈሻዊ ፍልጠት ከካይዳ እንከለዋ፣ ኣብ መንጎ 22 ተምሃሮ ካልኣይ ደረጃ ድማ ውድድር ክትዕን መደረን ተኻይዱን ንዕዉታት ሽልማት ተዓዲሉን። ኣብ ፋብሪካታት ባናቶምን ኣፊምቦልን ኣገልግሎት ጀሚሩ ዝርከብ ዝሑል መኽዘን ኣብ ምዕቃብ ምህርቲ ሕርሻን ዝተዳለወ ሳልሳን ልዑል ኣስተዋጽኦ ይገብር ኣሎ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ተስፋዝጊ ከተቕርቦ እያ። ኣብ ንኡስ ዞባ ሃይኮታ ምምሕዳር ከባቢ ኣለቡ ዝተደኮነ ዝሑል መኽዘን ኣገልግሎት ምጅማሩ፣ ኣብ ምዕቃብ ምህርቲ ሕርሻን ኣብ ፋብሪካታት ባናቶምን ኣፊምቦልን ዝተዳለወ ሳልሳን ልዑል ኣስተዋጽኦ ይገብር ኣሎ። ኣካያዲ ስራሕ ናይቲ ትካል ኢንጂነር ሳልሕ ሓምድ ንኤሪና ኣብ ዝሃቦ ሓበሬታ፣ እቲ ሰለስተ መዝሓሊ ደረጃታት ዝሓቁፍ ዘመናዊ መኽዘን ዝተመስርሐን ዘይተመስርሐን ኣሕምልትን ፍረታትን፣ ከምኡውን ውጽኢት ጸባ፣ ስጋን ዓሳን ዝዕቀበሉ መዝሓሊ ክፍልታት ከም ዘለዎ ገሊጹ። እዛ ዓባይ ገዛ ንሪኣ ዘለና ኸኣ ኣብ ክልተ ክፋል እያ ትኽፈል። እታ ሓደ ፋስት ፍሪዘር ንብሎ። እዚ ፋስት ፍሪዘር ከም በዓል ስጋ ወይ ዓሳ ማለት እዩ። ክመጽኣና ከሎ ኣብ ቅልጡፍ እዋን እቲ ዝደሊ ተምፕሬቸር ንኽንህቦ ኣብ ቅልጡፍ ሰዓታት ክነውርድ ይኽሳይ ይገብረልና ማለት እዩ፣ ይሕግዘና። ድሕሪኡ ንነዊሕ ግዜ ክኸይድ እንድሕር ኮይኑ ኣብተን ክፍልታት ኣለዋና ኣብአን ኮፍ ነብሎ። ሕጂ ኣብታ ፋስት ፍሪዘር ዝብላ ዘለኹ ኔጋቲቭ 25 ይበጽሕ ማለት እዩ። ብጣዕሚ ናብ በረድ እዩ ዝቕየር ማለት እዩ። ድሕሪኡ ናብተን ገዛውቲ ክነስግሮ ከለና ኸኣ ክሳብ ኔጋቲቭ 18፣ ኔጋቲቭ 20 ብኡ ኣቢሉ ነተን ዝደለኻዮ ግዜ ተጽንሖ ማለት እዩ። እቲ ኣገዳስነቱ ብጣዕሚ ብዙሕ እንድዩ። ምስዚ ናይ ኮርፖሬሽን ጥሪትን ዘራእትን ዝሕዞ መደባት ናይ ጸባን ስጋን ውፅኢታት ክህልዎ ስለ ዝኽእል፣ ምስዚ ዲጋታት ኣብዚ ዘሎ ወይ እውን ምስዚ ንኣብነት ናይ ሳልሳ ድዩ ናይ ኮሚደረ ድዩ፣ እቲ ዝበዝሐ ናይ ሕርሻዊ ትካላት፣ ሕርሻታት ኣብዚ ስለ ዘሎ፣ ወላ ኮሚደረ ሕጂ እታ በናቶም ክትሰርሕ ንኣብነት እንተ ደኣ ውሒድዋ፣ ኮሚደረ ኣብዚ ተቐምጦ ተጽንሖ ማለት እዩ። ሽዑ ብምሉእ እቲ ኮሚደረ ምስ ፈረየ ወይ ምስ ኣበለ እሳ ስራሕ ምስ ጀመረት ከኣ ክተውፅኦ ትኽእል ማለት እዩ። ሓላፊ ኣሃዱ ጸዓት ኤሌክትሪክ ምክትል ተለንተ ደሞዝ ክብረ ኣብ ወገኑ፣ እቲ ትካል ኣገልግሎት ቅድሚ ምጅማሩ ዝሑል መኽዘን ዘድልዩ ሕርሻዊ ፍርያት ናብ ካልእ ከባቢ ይለኣኽ ምንባሩ ብምጥቃስ፣ እቲ ዝሑል መኽዘን ተደኪኑሉ ዘሎ ከባቢ ኣብቲ ሕርሻዊ ፕሮጀክትታትን ፋብሪካታትን ዝርከበሉ ከባቢ ምዃኑ ብልጫ ከም ዘለዎ ኣብሪሁ። ዝኾነ ፍርያት ክሳብ ኣብ ዕዳጋ ዲኻ ተወርዶ ንናሓዋሩ ርሑቕ ከኣ ሰደድ ዲኻ ክሰድድ እንድሕር ኮይንካ፣ ብብቕዓት ክትሕዞ እንድሕር ኮይንካ ኣብዚ ኮልድ ስቶር ዝቐምጥ ኣሎ። ስለዚ መንግስቲ ብዕላማ እዩ ገይርዎ። እዚ ብዕላማ ምስ ሕርሻታት ኣብ ማእከል ከኣ እዩ ዘሎ። ኣለዉ ተርኢናያ በዚ ንሰሜን እንድሕር ተዘርጊሕካ ክሳብ ከርክበት ኣለካ ማለት እዩ። በዚ ኸኣ በዓል ፌስኮ ገርሰት እዚ ከባቢና ዘሎ ሕርሻት ዝኾነ ነገር ደፍሬናዮ ጽባሕ ንግሆ ኣብዚ እዩ ዕቀብ ማለት እዩ። በዚ ሪኢኹሞ ዘለኹም ሳልሳ ፋብሪካ ጥቕኡ እዩ ዘሎ። ጥቕኡ ኣሎ፣ ምጉዓዝ ኣየድልየካን እዩ። ኣብዚ ተቐምጦ እቲ መንግስቲ ወይ ከዓ እቲ ኮርፖሬሽን ኣብ መዓልኡ ክሳብ ዝኸይድ ከዓ ተዓቂቡሉ ዝጸንሕ። ስለዚ ናይ ኣለቡ ካብ ኩሉ ኣገዳሲ ኮይኑ ርዳእና ኣነ። ኣካየዲ ስራሕ ፋብሪካታት ባናቶም ኣለቡን ኣፊምቦልን ሌተናል ኮሎኔል ተኪኤ ወልዱ ድማ ምስ ምጅማር ኣገልግሎት ዝሑል መኽዘን ኣብ ፋብሪካታት ባናቶምን ኣፊምቦልን ዝተመስርሐ ሳልሳ ክሳብ ዝከፋፈል ምቹእ መኽዘን ረኺቡ ስለ ዘሎ ብሰንኪ ሙቐት ዘጋጥም ዝነበረ ምብልሻው ፍርያት ሳልሳ ከም እተወገደ ኣብሪሁ። ኣብ መዓስከር ሳዋ ይኸይድ እቲ ዝበዝሐ ማለት እዩ። ድሕሪኡ ከዓኒ ናብዘን ናይ መንግስቲ ኮሌጃት፣ ካብኡ ሓሊፉ ተሪፉ ከዓ ኣሃዱታት ናይ ሚኒስትሪ ጥዕና ድዩ፣ መኮነን ጥዕና ድዩ፣ ዝተፈላለዩ ማለት በቲ ዝጠለብዎ ዓቐን መሰረት ይወሃቦ ማለት እዩ። ናብኡ ኢና ኩሉ ግዜ ንዝርግሖ። ሕጂ እዚ ክንገብር እንድሕር ኮይና ግን ኮልድ ስቶር ስለ ዝጸንሐ እዩ። ካብ ኮልድ ስቶር ኣውፂና ኢና ክንዕድሎ ንኽእል እምበሪ ኮልድ ስቶር እንተዘይህሉ ብዙሕ ክባላሸው እውን ምኽኣለ። ምክንያቱ ሓደ ቆላ እዩ እዚ ቦታ፣ ምስቲ ሃሩርን ምስቲ ፀሓይን፣ ክፃወሮ ኣይምኽኣለን። እቲ ኮልድ ስቶር ምስርሑ ግን፣ ኮልድ ስቶር ምህላው ግን ብጣዕሚ ጠቒሙና እዩ ንዓና። ማሕበር መምህራን ጨንፈር ዞባ ማእከል ብ23 መጋቢት ሻምናይ ጉባኤ ኣብ ኣስመራ ኣቃኒዑ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ መኽፈቲ ቃል፣ ንባራት መምህራንን ብብዝሒ መንእሰያት መምህራንን ዝጥርንፍ ማሕበር መምህራን ኤርትራ ሓደ ካብቶም ኣብ ሃገርና ዘለዉ ዓበይቲ ሞያውያን ማሕበራት ከም ዝኾነ ብምጥቃስ፣ ማሕበር ስልጠናታት ብምውዳብ ትምህርቲ ብዓይነት ንምምሕያሽ ተርኡ ከዕዝዝ ኣዘኻኺሩ። ኣቦ ወንበር ሃገራዊ ማሕበር መምህራን ጨንፈር ዞባ ማእከል መምህር ኣፈወርቂ ገብረ እግዚኣብሔር ብወገኑ፣ ተጋባእቲ ብልጫታትን ብድሆታትን ብደቂቕ ብምግምጋም ዕላማታት ማሕበር ንምስማር ዕቱባት ክኾኑ ተላብዩ። ተጋባእቲ ኣብ ዝቐረበ ምምሕዳራውን ገንዘባውን ጸብጻብ ምርኩስ ገይሮም ድሕሪ ዘካየድዎ ዘተ፣ ሓገዝቲ ሓሳባትን ርእይቶታትን ብምቕራብ ንዝቕጽል ኣርባዕተ ዓመታት እተገልግል ኣካያዲት ኣካል መሪጾም። ኣብ መወዳእታ ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ፣ ሓደስቲ ዝተመርጹ ኣካየድቲ ጨንፈር ርዝነት ዝተሰከምዎ ሓላፍነት ተገንዚቦም ብንቕሓት ክሰርሑ ተላብዩ። ኣብ ንኡስ ዞባ ሰገነይቲ ካብ 2 ክሳዕ 6 ኣዋርሕ ብምርባሕ ንህብን ጽርበት ዕንጸይትን ዝሰልጠኑ 34 መንእሰያት ተመሪቖም። ሰልጠንቲ 25 ናይ ምርባሕ ንህቢ፣ ትሽዓተ ድማ ናይ ጽርበት ዕንጸይቲ ስልጠና ዝተኸታተሉ እዮም። ኣብቲ ኣጋጣሚ ብማሕበራዊ ስነ ፍልጠት ዝሰልጠኑ 120 መንእሰያት ክምረቑ እንከለዉ፣ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ንዘምጽኡ 14 ተምሃሮ ድማ ሽልማት ዒንደማሶ ተዓዲሉ። ሓላፊ ሃማመተ ኣብቲ ንኡስ ዞባ መንእሰይ ምሕረተኣብ ዓንደማርያም ኣብ ዘስምዖ ቃል፣ ወነንቲ ናይ ብሕቲ ትካላት ጽርበት ዕንጸይቲ ንዝገበርዎ ኣበርክቶ ብምምጓስ፣ ኩሉ ዜጋ ኣብ ጉዳይ መንእሰያት እጃሙ ከበርክት ጸዊዑ። ኣብ ንኡስ ዞባ እምኒ ሓይሊ ኣብ 17 ምምሕዳራት ከባቢ ወፍሪ ክታበት ሕማም ፍሮማይን ሕማም ዕዉድ ከልብን ተኻይዱ። ሓኪም እንስሳ ኣቶ የዕብዮ ዑቕባስላሴ ኣብ ዝሃቦ ሓበሬታ፣ እቲ ክታበት ብቐዳምነት ኣብተን ሕማም ፍሮማይ ዝተራእየለን ዓድታት ከም ዝተዋህበ ብምግላጽ፣ ወነንቲ ጥሪት ዘይንቡር ምልክታት ናይ ጥሪቶም ምስ ዝዕዘቡ ብቕልጡፍ ክሕብሩ ኣዘኻኺሩ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ እምኒ ሓይሊ ኣቶ መንግስተኣብ ጠዓመ ብወገኑ፣ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ንዝገበርዎ ኣበርክቶ ብምምጓስ፣ ጥሪቶም ዘየኽተቡ ሓረስቶት ከኽትብዎን ኣብ ቀረባ መጻኢ ንዝካየድ ወፍሪ ክታበት ጤለ በጊዕ ድማ ምትሕብባሮም ከዕዝዙ ተላብዮም። ካብ 10 መጋቢት ኣብ ከተማታት ኣስመራን ከረንን ክካየድ ዝቐነየ ሻምፒዮን ክለባት ኤርትራ 2024 ትማሊ 24 መጋቢት ኣብ መንጎ ክለባት ቀይሕ ባሕርን ደንደንን ብዝተኻየደ መዛዘሚ ግጥምን ብጥበባዊ መሰናድኦታት ዝደመቐ ስነ ስርዓትን ተዛዚሙ። ኣብዚ ኣብ ስታድዮም ኣስመራ ዝተኻየደ ዛዛሚ ግጥም ክለብ ደንደን ናይ ሚኒስትሪ ምክልኻል ኣብ ልዕሊ መጋጥምታ 2 ብ1 ብምዕዋት ጎብለል ክለባት ኩዕሶ እግሪ ኤርትራ ዓመት 2024 ብምዃን ዘውዲ ደፊኣ። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት ኣብ ዘስምዖ ቃል፣ ዕላማ ናይዚ ካብ ኩለን ዞባታትን ሚኒስትሪ ምክልኻልን ዝተዋፅኣ 10 ክለባት ኣብ ክልተ ምድባት ተደላዲለን ዘካየድኦ ወይ ከካይድኦ ዝቐነያ ውድድር ብቐንዱ ክለባት ዓቕመንን ቁመንአንን ክፍትሻን ተመክሮ ክለዋወጣን ከም ዝኾነ ብምሕባር፣ ኩሉ ኣካል ንምሕያል ኩዕሶ እግሪ ሃገርና ብሓላፍነት ክዓዪ ኣዘኻኺሩ። ኣብ መወዳእታ ጎብለል ቻምፒዮን ክለባት ኤርትራ 2024 ዝኾነት ክለብ ደንደን ዓባይ ዋንጫ፣ ወርቂ መዳልያን 100,000 ናቕፋን፣ ካልኣይቲ ዝወፀት ክለብ ቀይሕ ባሕሪ ድማ ማእከለይቲ ዋንጫ፣ ብሩር መዳልያን 75,000 ናቕፋን ክሽለማ እንከለዋ፣ ንብሉፅ ሓላዊ ልዳት፣ ብሉፅ ተፃዋታይ፣ ብሉፅ ኣመዝጋቢ ሸቶ ከምኡውን ብሉፅ ስነ ስርዓት ዘርኣየት ክለብ ሽልማት ተዓዲሉ። ቻምፒዮን ክለባት ኤርትራ 2024 መዳለዊ ናይቲ ኣብ 2025 ክካየድ ተወጢኑ ዘሎ ግጥማት ሃገራዊ ሊግ ኮይኑ፣ ብጠቕላላ 24 ግጥማት ከም ዘአንገደ ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተረኸበ ሓበሬታ ኣነጺሩ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ሰራዊት እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ሆስፒታል ኣልሺፋ ድሕሪ ዘካየዶ መጥቃዕቲ፣ ትማሊ 24 መጋቢት ኣብ ደቡባዊ ሸነኽ እቲ ወሽመጥ ኣብ ዝርከባ ክልተ ሆስፒታላት ተመሳሳሊ መጥቃዕቲ ከም ዘበገሰ ተጋዊሑ። ሰራዊት እስራኤል ነተን በርጌስ ፍልስጤማውያን ዝተዓቕቡለን ሆስፒታላት ኣኽቢቡ ደብዳብ ከም ዘካየደ ሰብ መዚ ጥዕና እቲ ወሽመጥ ገሊጾም። በቲ ደብዳብ ሓያሎ ከም ዝተቐትሉ ዝጠቐሱ እቶም ሰብ መዚ፣ ብኣልማሚ ደብዳብ እስራኤል ናይ ዝተቐትሉ በርጌስ ፍልስጤማውያን ቁጽሪ ናብ ልዕሊ 32,200 ክብ ምባሉ ሓቢሮም። ሰራዊት እስራኤል ኣብ ልዕሊ ትካላት ጥዕና ቃዛ ዘካየዶ መጥቃዕቲ ቀጺልዎ ከም ዘሎ ዝቃላሕ ዘሎ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬሽ ኣብ ወሽመጥ ቃዛ ህጹጽ ምቁራጽ ተኹሲ ክግበር ደጊሙ ኣብ ዝጸውዓሉ እዩ። ኣንቶኒዮ ጉቴሬሽ ብ23 መጋቢት ምስ ግብጺ ኣብ ዘዳውብ ክፋል ከተማ ራፋሕ ድሕሪ ዘካየዶ ዑደት እዩ ህጹጽ ምቁራጽ ተኹሲ ክካየድ ዝጽውዕ ዘሎ። በቲ ካብ ወርሒ ጥቅምቲ 2023 ዝቕጽል ዘሎ ደብዳብ እስራኤል ልዕሊ 1.1 ሚልዮን ፍልስጤማውያን ንዓጸቦ ተቓሊዖም ምህላዎም ዝገለጸ ጉተረሽ፣ እስራኤል ናብቲ ወሽመጥ ረድኤት ክኣቱ ከተፍቅድ ጸዊዑ። ሰርቢያ ናብ ኪዳን ሰሜን ኣትላንቲክ ኔቶ ከም ዘይትጽንበር ፕሬዚደንት ኣሌክሳንደር ቩቺች ኣፍሊጡ። ፕሬዚደንት ቩቺች ነዚ ዝሓበረ ትማሊ 24 መጋቢት ኣብ ዝኽሪ መበል 25 ዓመት ናይቲ ኔቶ ዘካየዶ ደብዳብ ኣብ ዘስምዖ መደረ እዩ። ኣብቲ ኣስታት 260 ኪሎ ሜትር ደቡብ ካብ ቤልግሬድ ርሒቑ ኣብ ዝተሃንጸ ሓወልቲ ዝተኻየደ ስነ ስርዓት፣ ፕሬዚደንት ቩቺች ደብዳብ ኔቶ ንሰርቢያ ንምብራስን ንምግምማዕን ዝዓለመ ምንባሩን ክዕወት ከም ዘይከኣለን ብምጥቃስ፣ ሃገሩ ጥምረታን ሓድነታን ዓቂባ ከም እትቕጽል ገሊጹ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ 1999 78 ተኸታታሊ መዓልታት ብዘካየዶ ኣልማሚ ደብዳብ ብውሕዱ 8,000 በርጌስ ከም ዝተቐትሉ ይዝከር። በቲ ውጉዝ ቦምባታትን መርዛም ተተኮስትን ብምጥቃም ዝተኻየደ ደብዳብ ኔቶ ልዕሊ 1 ሚልዮን ከም ዝቖሰሉ ጸብጻባት የነጽሩ። ኣብ ናይጄርያ ብዕጡቓት ተጨውዮም ዝቐነዩ ኣስታት 300 ተማሃሮ ናጻ ከም ዝተለቐቑ መንግስቲ እታ ሃገር ብ24 መጋቢት ኣፍሊጡ። እቲ ናይ ምልቃቕ መስርሕ ብዘይ ምልዋጥ ተኹሲ ከም ዝተፈጸመ ዝሓበረ መንግስቲ ናይጄርያ፣ ነቶም ዕጡቓት መባልልቲ ገንዘብ ከም ዝተኸፍለ እውን ኣይጠቐሰን። ፕሬዚደንት ናይጄርያ ቦላ ቲኒቡ ነቲ ጅሆታት ንምልቃቕ ገንዘብ ከም ዘይከፍል ኣቐዲሙ ምግላጹ ዝዝከር እዩ። ምልቃቕ ናይዞም ጅሆታት ንስድራ ቤቶም እፎይታ ዝፈጥር እኳ እንተኾነ፣ ተደጋጋሚ ተርእዮታት ጭውያ፣ ጸጥታዊ ዘይምርግጋእ ናይጄርያ ኣንቆልቂሉ ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ይጠቕሱ። መንነቶም ዘይተፈልጠ ዕጡቓት ብ7 መጋቢት ኣብ ሰሜናዊ ምዕራብ ናይጄርያ ንዝርከብ ኣሕዳሪ ቤት ትምህርቲ ብምውራር ነቶም ተማሃሮ ከም ዝጨወይዎም ይፍለጥ። ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዘሎ ሽበራዊ ጉጅለ ቦኮ ሓራም ካብ 2014 ልዕሊ 1,400 ተማሃሮ ከም ዝጨወየ ጸብጻባት ይሕብሩ። ኣብ ምብራቓዊ ክፋል ብራዚል ንዝሓለፈ ተኸታታሊ መዓልታት ዝወቕዐ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። በቲ ተፈጥራዊ ሓደጋ ብውሕዱ 23 ሰባት ከም ዝሞቱ ዝሓበሩ ሰብ መዚ ብራዚል፣ ኣብ ትሕተ ቅርጺ እውን ዕንወት ከም ዝወረደ ብምጥቃስ፣ ልዕሊ 5,000 ናብ ውሑስ ከባቢ ከም ዝገዓዙ ኣፍሊጦም። ከተማ ሪዮ ዲ ጀኔይሮን ከባቢኣን በቲ ሓደጋ ሕልፊ ካልእ ከም ዝተሃስየ፣ ብሰንኩ ድማ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ከም ዝተኣወጀ ተሓቢሩ። ኣብ ብራዚል ኣብ ዝሓለፈ ወርሓት ጥርን ለካቲትን ብዘጋጠመ ተመሳሳሊ ሓደጋታት ሰብኣዊ ክሳራ ከም ዝወረደ ጸብጻባት የረድኡ። ሃገራት ደቡብ ኣሜሪካ ክሊማዊ ነውጺ ብዝጠንቁ ተፈጥራዊ ሓደጋታት ዝያዳ ዝህሰስ ዘሎ ክፋል ዓለምና ምዃኑ እዮም ክኢላታት ኣከባቢ ዝጠቕሱ። ሰለስተ ጠፈርተኛታት ዝሓዘት መንኮርኮር ሩስያ ብ23 መጋቢት ናብ ኣህጉራዊ መደበር ጠፈር ተወንጪፋ። ዕላማ እቲ ተልእኾ ኣብቲ መደበር ተወሳኺ ምርምር ንምክያድን ነቶም ኣብኡ ዝጸንሑ ጠፈርተኛታት ንምትካእን ምዃኑ ተገሊጹ። በዚ ድማ ገለ ካብቶም ኣብቲ መደበር ክነጥፉ ዝጸንሑ ክኢላታት ኣብ ዝመጽእ ወርሒ ሚያዝያ ናብ ምድሪ ክምለሱ ምዃኖም ሰብ መዚ ጠፈር ሩስያ ሓቢሮም። ዝበዝሑ ካብቶም ኣብቲ መደበር ዝነጥፉ ዘለዉ ጠፈርተኛታት ኣሜሪካውያንን ሩስያውያንን ምዃኖም እዩ ዝጥቀስ ዘሎ። ብዝተፈላለየ ምኽንያት ተተፋኒነን ዘለዋ ሩስያን ኣሜሪካን ብዘይካ ኣብ ኣህጉራዊ መደበር ጠፈር ኣብ ካልእ ጽላታት ዝጸንሐን ሓባራዊ ንጥፈታት ወንዚፈንኦ እየን። እቲ መደበር ብርክት ዝበላ ሃገራት ብሓባር ዝነጥፋሉ ዘለዋ ኣብ ህዋ ዝዓበየ ኣህጉራዊ ትካል እዩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦታት ንምዝዛም ቀንዲ ነጥብታቱ ክደግመልኩም። ኣህጉራዊ መዓልቲ ሕማም ቲቢ ብደረጃ ሃገር ንመበል 26 ግዜ ተዘኪራ። ዝሑል መኽዘን ኣለቡ ኣገልግሎት ምጅማሩ ኣብ ምዕቃብ ሕርሻዊ ፍርያት ልዑል ኣስተዋጽኦ ይገብር ኣሎ። ሻምፒዮን ክለባት ኩዕሶ እግሪ ኤርትራ 2024 ብድሙቕ ስነ ስርዓት ተዛዚሙ። ሰራዊት እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ክልተ ሆስፒታላት መጥቃዕቲ የካይድ ከም ዘሎ ተጋዊሑ። ፕሬዚደንት ሰርቢያ ሃገሩ ናብ ኪዳን ሰሜን ኣትላንቲክ ኔቶ ከም ዘይትጽንበር ኣፍሊጡ። ኣብ ናይጄርያ ተጨውዮም ዝቐነዩ ኣስታት 300 ተምሃሮ ናጻ ተለቒቖም። ንሎሚ ሶኒ 25 መጋቢት ንፍርቂ መዓልትን ፈረቓን ዝተዳለወ ውሽጣውን ኣህጉራውን ዜናታት ኣብዚ ተፈጺሙ። ደሓን ዋዕሉ።